ሰላም ክቡራት ተዓዘብትና፣ ከመይ ጸኒሕኩም? ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ንምክትታልኩም ድማ ብኽብሪ ይዕድም። ሃገራዊ ፈደረሽን ብሽክለታ ኤርትራ ካብ 25 ክሳብ 28 ሓምለ ኣብ ኣስመራ ክህቦ ዝጸንሐ ስልጠና ፎቶ ፊኒሽን ምምዝጋብ ግዜ ውድድራት ቅድድም ብሽክለታን ዛዚሞም። ኣብቲ ካብ ኩለን ዞባታት ዝተዋጽኡ 13 ሰልጠንቲ ብግብርን ክልሰ ሓሳብን ተደጊፉ ብክኢላ ፎቶ ፊኒሽ ውድድራት ቅድድም ብሽክለታ ኤፍሬም ኢሳቕ ዝተዋህበ መደብ፣ ዞባታት ብመንገዲቶም ነቲ ስልጠና ዝወሰዱ ኣባላት ውሽጣዊ ውድድራተን ብመሰረት ቀጥታት ኣህጉራዊ ማሕበር ቅድድም ብሽክለታ ማለት UCI ብግዜ ዝተሰነየን ዝተሓዘን ንምግባሩ ሓጋዚ ተራ ከም ዝህልዎ ኣብቲ ኣጋጣሚ ተሓቢሮም። ኣብ መዛዘሚ እቲ መደብ ንሰልጠንቲ ዝተዳለወ ወረቐት ምስክር ድሕሪ ምዕዳሉ፣ ፕረዚደንት ሃገራዊ ፈደረሽን ብሽክለታ ኤርትራ ኣቶ ተመስገን ረዳ ኣብ ዘስምዖ ቃል፣ እቲ ብውሽጣዊ ዓቕምን ብልዑል ተገዳስነትን ክኢላ ፎቶ ፊኒሽ ኤፍሬም ኢሳቕ ዝተዋህበ መደብ፣ ኣብ ዞባታት ንዘሎ ዓቕምን ውዳቤን ውድድራት ንምሕያል ኣብ ዝካየድ ዕማም ኣበርክቶ ናይቶም ስልጠና ዝወሰዱ ሰልጠንቲ ዕዙዝ ክኸውን ኣዘኻኺሮም። ሃገራዊ ፈደረሽን ብሽክለታ ኤርትራ ኣብ ዝሓለፈ ቀረባ ኣዋርሕ እውን ናይ ቅድድም ብሽክለታ ሜካኒካትን ናይ መራሕቲ ውድድራት ኮሚሳርን ተመሳሳሊ ስልጠናታት ንኣባላት ፈደረሽን ዞባታት ወዲቡ ምንባሩ ዝዝከር እዩ። ሃገራዊ ፈደረሽን ኩዕሶ እግሪ ኤርትራ ንተኸታታሊ 4 ዓመታት ከሰልጥኖም ዝጸንሐ 27 ተካእቲ መንእሰያት ደያኑ ብደረጃ ናይ ፈደራል ማዕረግ ኣመሪቖም። እዞም ኣብ ክሊ ዕድመ 20 ክሳብ 24 ዝርከቡ ካብ ሽዱሽተን ዞባታት ሃገርና ዝተዋጽኡ ተካእቲ መንእሰያት ደያኑ ኩዕሶ እግሪ ነዚ ናይ ራብዓይ ዓመት ስልጠና ካብ 22 ክሳብ 27 ሓምለ ብኢንስትራክተራት ውሽጢ ሃገር ክወሃቦም እንከሎ፣ ኣብ ርእሲ እቲ በብእዋኑ ክወሃቦም ዝጸንሐ ስልጠናታት ነፍሲ ወከፍ ኣኣብ ዞባኦም ብግብሪ ክሰርሑ ዝጸንሑ ምዃኖም ይፍለጥ። ዕላማ እዚ ስልጠና ብቐንዱ ተካእቲ መንእሰያት ደያኑ ኩዕሶ እግሪ ምስ ዝተመሓየሸ ሕግታት ኩዕሶ እግሪ ማለት Amended Laws of the Game ብምልላይ ኣብ ሕጊ ጸወታ ዘለዎም ፍልጠትን ብቕዓትን ብምብራኽ ደረጃ ዳንነት ኩዕሶ እግሪ ሃገርና ኣብ ዝለዓለ ጥርዙ ንምብጻሕ፣ ብኡ ኣቢልካ ከኣ ኣብ ኣህጉራዊ ደረጃ ዳንነት ኢንተርናሽናል ሪፍሪ ተወዳዳርነትን ጸለውትን ዓብለልትን ንምግባሮም እዮም። ነዚ መሰረት ብምግባር ከኣ ኣብ ምድላው ኣካላዊ ብቕዓት፣ ትግባረ ስሩዕ ልምምድ፣ ሕግታት ኩዕሶ እግርን ምሕደራ ጸወታ ኩዕሶ እግርን ኣብ ዝብሉ ኣርእስትታት ብምትኳር ዓሚቑን ዝርዝራውን ዝኾነ ብክልሰ ሓሳብን ግብርን ተሰንዩ ብናይ ቪድዮ ክሊፓት ተደጊፉ እዩ እቲ ስልጠና ተዋሂቦም። ኮሚተ ዳንነት ሃገራዊ ፈደረሽን ኩዕሶ እግሪ ኤርትራ ተምሃሮ እተዋህቦም ስልጠና ብግብሪ ክትርጉምዎ ምዃኖም ዘለዎ እምነት ብምግላጽ፣ ከምቲ ኣብ ንኡስ ዕድሚኦም ንደረጃ ፈደራል ዳንነት ምብጽሖም ሓያል ጻዕርን ተወፋይነትን ብምርኣይ ኣብ ዝሓጸረ እዋን ናብ ደረጃ ኢንተርናሽናል ንምብጻሕ መታን ክከኣል ብመሰረት እተዋህቦም ስልጠና ሓደ ዳኛ ወትሩ ድሉው ኮይኑ ክርከብ ስለ ዝግባእ ስሩዕ ልምምድ ኣካላዊ ብቕዓት ከዘውትሩን ብቐጻሊ ንባብ ሕግታት ኩዕሶ እግሪ ዘለዎም ትንታነታትን ሕግታትን ኩዕሶ እግሪ ከዕብዩን ተላብዮም። ኣብ መዛዘሚ ናይቲ ስነ ስርዓት ዝተረኽበ ፕረዚደንት ሃገራዊ ፈደረሽን ኩዕሶ እግሪ ኤርትራ ኣቶ ኢሳያስ ኣብርሃም ንሰልጠንቲ መንእሰያት ናብዚ ደረጃ ምብጽሖም የውሃና ድሕሪ ምባል፣ ንተኸታታሊ 4 ዓመት ከይሰልከዩ መጻኢኦም ብምዕምዳው ንዘርኣይዎ ተገዳስነት ብምንኣድ፣ ከምቲ ጌና ንኣሽቱ እንከለዉ ፈደራል ዝበጽሑ፣ ሕጂ እውን ዝሓየለ ጻዕሪ ብምክያድ ኣብ ዝቕጽል 3 ወይ 4 ዓመታት ናብ ደረጃ ሕጹያት ኢንተርናሽናል ዳኛ ንኽበቕዑ ካብ ሕጂ ዓቕሞም ክብ ከብሉ ኣብ ግብራዊ ስራሕ ክዋፈሩ ኣብ ምልክት ቋንቋ ኣበርቲዖም ክሰርሑን ልዕሊ ኩሉ ግን ብኹሉ መዳይ ዕዉታት ኮይኖም መታን ክርከቡ እዚ መሰረታዊ ነገር ዲስፕሊን ምዃኑ ብምጥቃስ ኣብ ክብርታት ሕብረተሰብ ኤርትራ ተመርኪሶም ካብ ኩሉ ዘይስነ ምግባራዊ ብምርሓቕ ስነ ስርዓት ዝመልኦ ኣካይዳ ከዘውትሩ ተላብዮም። ማዕረ ማዕረ እቲ ዘካየድዎ ጻዕርታት ከኣ ሃገራዊ ፈደረሽን ኩዕሶ እግሪ ኤርትራ ኣብ ጎኖም ከም ዘሎ ብምጥቃስ ብፍላይ ኮሚተ ዳንነት ኣብ ዕብየት እዞም መንእሰያት ጸቒጡ ክሰርሕን ኣብ ዝሓጸረ እዋን ከኣ ንደረጃ ሕጹያት ኢንተርናሽናል ዳንነት ከብቅዖምን ጸዊዖም። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ። ምስ ካልእ መደባት ኤሪ ቲቪ ንገድፈኩም። ሰሰናዩ። ሰላም፣ ከመይ ትውዕሉ ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ኣብ ሓውሲ ከተማ ሃይኮታ መንጎ ሓሙሽተ ንኡስ ዞባታት ክካየድ ዝቐነየ ውድድራት ግራስሩት ኩዕሶ ሰኪዔት ዞባ ጋሽ ባርካ ተዛዚሙ። እዚ ኣብ ውሱናት ከተማታት ጥራይ ተደሪቱ ዝጸንሐ ውድድራት ኩዕሶ ሰኪዔት ናብ ካልኦት ከባቢታት ንምስፋሕን ኣብቲ ዓውዲ ስፖርት ዝነጥፉ ተካእቲ መንእሰያት ንምፍራይን ዓሊሙ ክካየድ ዝጸንሐ ውድድራት ብክልቲኡ ጾታ ክካየድ ድሕሪ ምቕናዩ ብውዕዉዕ መንፈስ ተዛዚሙ። ኣብዚ ንተኸታተልቲ ሸሞንተ መዓልታት ክካየድ ዝቐነየ ውድድራት ንኡስ ዞባታት ሃይኮታ፣ ተሰነይ፣ ኣቑርደት፣ ጎልጅን ባረንቱን ክሳተፋ ከለዋ፣ ኣብ ናይ ደቂ ተባዕትዮ ድማ ንኡስ ዞባ ኣቑርደት ኣብዚ ክካየድ ዝቐነየ ውድድራት ዝኾነ ስዕረት ከይቀመሰት ክትዕወት፣ ኣብ ናይ ደቂ ኣንስትዮ ድማ ሃይኮታን ተሰነይን ተሳቲፈን፣ ንኡስ ዞባ ተሰነይ ድማ ተዓዊታ። ኣብዚ ክካየድ ዝቐነየ ውድድራት ንብሉጽ ሃንዳሲ ተጻዋታይ፣ ኣመዝጋብን ብሉጽ ኣሰልጣንን ካብ ዝተፈላለዩ ሓለፍቲ ዝተዳለወሎም ሽልማት ተቐቢሎም። ኣብቲ ናይ መዛዘሚ ስነ ስርዓት ሓላፊ ፌደሬሽን ኩዕሶ ሰኪዔት ዞባ ጋሽ ባርካ ኣቶ ዩሱፍ ዳኒ ካብ ዝሃቦ መግለጺ፣ ዓውዲ ኩዕሶ ሰኪዔት ዞባ ጋሽ ባርካ ብሰንኪ ብቑዕ ትሕተ ቅርጺ ዘይምህላው ኣብ ከተማታት ባረንቱ፣ ኣቑርደትን ተሰነይን ተደሪቱ ክኸይድ ምጽንሑ ብምጥቃስ፣ ኣብዚ እዋንዚ ግን ካልኦት ንኡስ ዞባታት ከም ሃይኮታን ጎልጅን ኣብቲ ዓውዲ ክሳተፋ ብምጅማረን ከኣ መርኣያ ኩዕሶ ሰኪዔት ኣብ መላእ እቲ ዞባ ንኽዓቢ ዝካየድ ዘሎ ቀጻሊ ጻዕሪ ምዃኑ ገሊጹ። ውድድራት ኩዕሶ ሰኪዔት ኣብ መላእ ዞባ ጋሽ ባርካ ንኽዓቢ ከኣ ዝምልከቶም ኣካላት መንግስትን ኣካላት ስፖርትን ቆላሕታ ሂቦም ንኽሰርሑ ተላብዩ። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዕለታዊ ዜና ስፖርት ኣብዚ ይፍጸም። ምስ ተርፉ ምራት ኤሪ ቲቪ ንሓድገኩም ብወገነይ ግን ሰላም።